ኣብ መርሃ ግብሪ ተኸላ ፈልሲ ሓምለዋይ 14 ዓመታት 20 ቢልዮን ፈልስታት ብምትካል ልምዓታዊ ትልሙ ኣብ ሽትኡ ንምብፃሕ ኣብ ምስራሕ ከም ዝርከብ ሚኒስትር ዴኤታ ሕርሻ ሳኒ ረዲ ይገልጹ። ኣብ ናይ ሎም ዘበን መርሃ ግብሪ ሓምለዋይ 10 ልዕሊ 7.4 ቢልዮን ፈልስታት ተዳልዮም እቲ ተኸላ ድማ ኣብ ምክያድ ምዃኑ እንትገልጹ ካብ ማእኸልቶም ዝተዳለዉ ፈልስታት ልዕሊ 4.5 ቢልዮን ዝኾኑ ኣብ ከባቢ ተፋሰስ ሩባ ኣባይ ዝትከሉ እዮም ይብሉ እቶም ሚኒስትር ዴኤታ። ከምቲ ዝፍለጥ ናይ ሃገርና ዓብዪ ተፋሰስ ሩባ ኣባይ እዩ። ኣባይ ሙሉእ ንሙሉእ ቤንሻንጉል ጉምዝ ይሕዝ ንጋምቤላ ዝሽፍን እዩ። ተፋሰስ ባሮ እውን ንኣባይ ስለ ዝግብር ማለት እዩ። ካብ ደቡብ እውን ዞባታት ምዕራብ ክልል ደቡብ ንብሎም 4 ዞባታት ኣለዎም። ካብ ኦሮምያ ናብ 90 ወረዳታት እዩ ዝሽፍን። ካብ ኣምሓራ ድማ 96 ወረዳታት እዩ ዝሽፍን። ከምኡውን ካብ ትግራይ ብርክት ዝበሉ ወረዳታት እዩ ዝሽፍን። ካብ ንተኽሎ 6 ቢልዮን ፈልሲ ውሽጢ ናብ 4.5 ቢልዮን ፈልሲ ኣብዚ ተፋሰስ እዚ እዩ ዝጥቀል ዘሎ። ኣብ ከባቢ ተፋሰስ ኣባይ ዝካየዱ ስራሕቲ ሓለዋ ሃፍቲ ተፈጥሮ ብምጥንኻር ዓብዪ ግድብ ህዳሰን ከባቢኡን ዝርከቡ ኣግራብ ካብ ምብራስ ንምክልኻልን ስራሕቲ ሃፍቲ ተፈጥሮ ብዝተዋደደ መልክዑ ንምስራሕ ልዑል ፃዕሪ እናተኻየደ ምዃኑ ሳኒ ረዲ ኣብሪሆም። ኣብ መብዛሕትኡ ከባቢ እቲ ግድብ ተኸላ ፈልሲ ምጅማሩ ዝተዛረቡ እቶም ሚኒስትር ዴኤታ እቲ ቀንዲ ናብቲ ግድብ ዝኣቱ ማይ ብምፅራይ ማይ ናይ መሓዝ ዓቕሙ ዝንክዩ ኩነታት ንምክልኻል ምዃኑ ይረዱ። የምናካየደው ልማት ነካይዶ ዘለና ልምዓት ተፋሰስ መሰረት ዝገበረም ከም ምዃኑ መጠን ዕድመ ግድባትና ንምንዋሕ ኣቕሚ መሓዝ ማይ ግድባትና ከይነክብ ንዝትለመሎም ዓመታት ግልጋሎት ክህቡ ንምግባር ኣቕሚ ምፍልፋል ሓይሎም እውን ከይነክየ ይቐፅል ንምግባር ዘኽእል ስራሕ ኢና ንሰርሕ ዘለና። ሩባ ኣባይ መሰረት ህልውና ኢትዮጵያ ብምዃኑ ብመዳይ ዓውዲ ዲፕሎማሲ እናተኻየደ ዘሎ ቃልሲ ከም ዘሎ ኮይኑ ንግድብ ህዳሰ እውን ምሕላውን ምሕብሓብን የድሊ እዩ። ካብቲ ግድብ ህዳሰ 140 ቢልዮን ዶላር ተወሳኺ ኣታዊ ንምርካብ ዝካየዱ ክያዶታት እንተ ደኣ ኣሐሊና ንረብሓና ምውዓል ከም ዝከኣል የመላኽቱ። 75 ሚታዊ ዝኸውን ደለል ምክልኻል ተተኻኢሉ ድማ 246 ቢልዮን ዶላር ኣታዊ ከም ዝህልዎ ይእመን። ኣረንጓዴ ኣሻራ በዚ በኩል ሓምላዊ ኣሻራ በዚ መዳይ ግድባትና ብደለል ንከይምልኡ ብፍላይ ግድብ ህዳሰ ብደለል ንከይምላእን ንንውሕ ዝበሉ ዓመታት ግልጋሎት ንክህብ ዝግበር እዩ። እዚ ማለት ንዓቕሚ ምፍልፋል ሓይሊ ዝረብሕ እዩ። ቀረብ ምፍልፋል ሓይሊ ድማ ንኢንዱስትሪ ይኹን ንዝተፈላለዩ ግልጋሎታት ኣዝዩ ወሳኒ ከም ዝኾነ ይፍለጥ እዩ። ስለዚ ብሓፈሻ ንረብሓ ኢኮኖምያውን ማሕበራውን ሃገርና ኣዝዩ ዕዙዝ እዩ። ኣብ ናይ ሎም ዘበን መርሃ ግብሪ ሓምለዋይ 10 ንጎረቤት ሃገራት ዝተዳለዉ ፈልስታት ንዞባዊ ምትሕባር ንሓበራዊ ልምዓትን ምትሕብባርን ዓብዪ ትርጉም ከም ዘለዎ እዩ ተሓቢሩ።